በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ ዕለት 3 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቢ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እንኳዕና ብዓቢ አቦ አባ ስምዖን ዘዓምድን ቅድስቲ ሶፊያ ብሩክትን ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነሐሴ 3 ዓቢ አባ ስምዖን ዘዓምድ ኣብ ናይ ቤተ ክርስቲያን ታሪክ ኣፀዋውዖም ካብ ዝኸበሩ ኣቦታት ሓደ እዚ ቅዱስ እዩ። ተወሊዱ ዝዓበየሉ ኣብ ውሽጢ ሶርያ ንጽቢን ክኸውን ከሎ እቲ ዘመን ድማ ኣብ 400 ክፍለ ዘመን ነበረ። ኣባ ስምዖን ዘዓምድን ንቅዱስ ኤፍሬም ሶርያዊ ናይ ንእስነት ናይ ቤት ትምህርትን ናይ መንፈስ ሓውን እዩ። ንኽልቲኦም ዝመሃሮም ድማ ሊቅ ቅዱስ ያዕቆብ ዘንጽቢን ይበሃል። ቅዱስ ኣባ ስምዖንን ቅዱስ ኤፍሬምን ንኣገልግሎት ምስ ተፈላለዩ ሓደ መዓልቲ ተራኸቡ። ቅዱስ ኤፍሬም ንድንግል ማርያም እመቤቴ እንዳበለ ደጋጊሙ ኣብ ጉባኤ ከመስግና ሰሚዑ ሓወይ ነዚ ምስጢር መን ምሂርካ በሎ። ቅዱስ ኤፍሬም ድማ ተገሊጽለ እዩ ከይብል ውዳሴ ኾንቱ ፈሪሑ ቅዱስ ያዕቆብ እዩ ምሂሩኒ እንተበሎ ብናይ ኣባ ስምዖን ሓታትነት ናብቲ መቃብር ከይዶም ነቲ ቅዱስ ካብ ሞት ቀስቀስዎ። ንሱ ድማ ናይ እመቤትና ክብርን ናይ ቅዱስ ኤፍሬም ጸጋን መስኪሩ ተመሊሱ ዓረፈ። በዚ ዝተገረመ ቅዱስ ስምዖን ንቅዱስ ኤፍሬም ሰጊድሉ ንእመቤተይ ስንቂ ሒዙ ናብ በረኻ ኸደ። ተጋድሎን ጾምን ጸሎትን ብናይ ጓስነት ህይወት ኣብ 7 ዓመቱ ዝጀመረ ቅዱስ ስምዖን በረኻ ምስ ኣተወ መንፈሳውነቱ ብጣዕሚ ይዕበዮ። እዚ ቅዱስ ኣብ መዓንጠው ገመድ ኣሲሩ ምግቢ ከይበልዐ ዕለት የጽብቆ ነበረ። ድሕሪኡ እቲ ገመድ ንኸብዱ ቆሪጹ ናብ ውሽጢ ኣትዩ ስለ ዝነበረ ክስጉም ከሎ ብእግሩ ደም ጠብጠብ ክብል ይረአ ነበረ። ነዚ ብምምልካት ጭንቂ ዝኾኖም መነኮሳት ንኣበምኔት ኣመሓዳሪ ገዳም ነጊሮም ንቁስሉ ኣድሒኖምን ነቲ ገመድ ኣውፂኦምን ካብቲ ገዳም ኣባረርዎ። ንስ ግን ነዚ ዝገበረ ሕማማተ ክርስቶስ ንምስታፍ እዩ። ካብ ገዳም ምስ ተባረረ እዚ ቅዱስ ኣቦ ኣብ ውሽጢ በረኻ ናብ ውሽጢ በዓቲ ኣትዩ ኣራዊትን ዝተመንን ዕንቅርቢትን ከቢቦሞ ይጽሊ ነበረ። እግዚአብሔር ግን ብራእይ ነቲ ኣመሓዳሪ ገዳም ኣበምኔት ተገሊጹ ንፍትወይ ስምዖን እንተዘይመሊስካዮ ኣነ ኣይምሕረካን የበሎ። በዚ ምክንያት ድማ መነኮሳት ብጭንቂ ብኩሉ ደልዮም ረኺቦም ኣምጽዎ። ኣብ ትሕቲ እግሩ ድማ ወዲቖም ይቕረታ ሓተትዎ። ንስ ግን ካብ ቀደሙ ዝቕየም ልቢ ኣይነበሮን። ቅዱስ ስምዖን ናብቲ ገዳም ተመሊሱ ንዘመናት ብተጋድሎ ጸኒዑ ቀጸለ። እግዚአብሔር ግን ነዚ ቅዱስ ካብ ገዳሙ ወፂኡ ናብ ሓንቲ ዓንዲ ምእንቲ ክኸይድ ስለ ዝኣዘዞ 15 ሜትር ዝኣክል ንውሓቱ ኣብ ዘሎ ዓንዲ ቆመ። ካብዛ መዓልቲ እዚኣ እምበኣር ስምዖን ዘዓምድ ናይ ዓንዲ ኣቦ ዝተባሃለ እዚ ቅዱስ ኣብ ካብ 50 ዓመታት ንላዕሊ ብዘይወላ ሓንቲ ዕረፍቲ ድቃስን ምቕማጥን ቆይሙ ዝጸለየ እታ ከተማ ቀረባ ብምዃና ንብዙሓት ፈዊሱ እዩ። ብናቱ ስብከት ናብ ሃይማኖት ዝተመልሱ ንንስሓ ዝኣተውን ሰባት ቁጽሪ የብሎምን። ሓደ መዓልቲ እውን ክፉኣት መጺኦም ንዕኡ ብምርኣይ ጥራሕ እውን ይልወጡ ነበሩ። ካብ ዝቆሞም ዘመናት 12 ዓመታት ዝኣክል ዝሕለፎ ብሓንቲ እግሩ ቆይሙ እዩ። እቲ ሓንቲ እግሩ ቆሲላ እያ። ምክንያቱ ድማ ናይ ሰይጣን ዱላ ነበረ። ዓቢ ኣባ ስምዖን ዘዓምድ ድሕሪዚ ናይ ተጋድሎ ዘመናት በዛ ሎማዓንቲ ዓረፈ። ናይ ዕረፍቱ ዜና ድማ ካብ ቤተ መንግስቲ ስጋብ ቤተ ክህነት ንኹሎም ኣሰንበዶም። ምክንያቱ ንሱ ንኣባጊዑ ዕረፍቲ ዘይነበሮ ዓቢ ኣቦ ስለ ዝነበረ ሊቃነ ጳጳሳት ገኒዞም መኳንንቲ ተሸኪሞም ስጋኡ ብኽብሪ ኣዕረፍዎ። ብዙሕ ተኣምራት ድማ ገበረ። ቀበርዎ እውን። በረኸት ናይ ቅዱስ ኣቦና ዓቢ ስምዖን ዘዓምድ ይሕደረና አሜን። ቅድስቲ ሶፊያ ብሩክት እዛ ቅድስቲ ኣደ ሊጣልያዊት ናይ ሕጂ ጣልያን ኣከባቢ
ክትከውን ከላ ዝነበረቶ ዘመን ድማ ኣብ 300 ክፍለ ዘመን መጨረሽታ ኣከባቢ እዩ። ትውልዳ ካብ ውሽጢ ናይ ነገስታት ዘርኢ ስለ ዝኾነ ብጣዕሚ ዝተኸበረት ጓል ነበረት። ወላ እኳ ስጋዊ ክብራ ልዕል ዝበለ እንተኾነ መንፈሳውነታ እውን ዘደንቕ ነበረ። ካብ ነገስታት ዘርኢ ካብ ዝተመርዓወቶ ሰብኣያ 3 ኣዋልድ ወለደት። ብሃይማኖት ምኽንያት መከራ ምስ መፀ ስለ ደቃ ክትብል ሃገራ ዓዳ ገዲፋ ተሰደደት። ስለዚ ክርስትና ድማ ኣብ ባዕሊ ሃገር ዓዲ ጋሻ ኾነት። ናይ ስደታ ከይኣኽላ ድማ ክፉኣት ደድሕሪ እግራ ተኸቲሎም ኣርከብዋ። ቅድስቲ ሶፍያ ድማ ካብዚ ንላዕሊ ምህዳም ኣይደለየትን። ካብ ንእስነተን ዝተባረኻ ደቃ ገድላተ ሰማዕታት ትምህረንን ትነግረንን ስለ ዝነበረት ሕጂ ድማ ናይቲ ነገር መከናወን ኣበአን በጽሐ። ንደቃ ድማ ኮፍ ኣቢላ ኣዘራረበተን። ደቀይ ክርስቶስ ንዝፈተወ ክብሩ ኣብ ሰማይ እምበር ኣብ ምድሪ ኣይኮነን። ገድለን ናይ ዘንብበልክን ናይ ቅዱሳን ኣንስቲ ዘክራ በለተን። ሰለስቲአን ህፃናት ድማ ኣዴና ኣይትጨነቂ፣ ንሕና ንናይ ኣምላኽ ፍቕሪ ግዝኣት ኢና፣ ስለ ስሙ ድማ ደምና ክንከፍል እውን ወሲና ኢና። ጥራሕ ናቱ ርህራሄን ናትኪ ምርቃትን ዳ ኣይፈለና እምበር በልኣ። ቅድስቲ ሶፍያ ድማ ብዝሰማዓቶ ነገር ብጣዕሚ ደስ በላ። ድሕሪኡ ጉዕዞአን ናብ ምስክርነት ኣደባባይ ገበራ። ቅድስቲ ኣደ ንሰለስተ ደቃ ናብ ቅድሚ መኮነን ሓላፊ ኣቕረበት። ሓደ ብሓደ ድማ ሓተተን። ናይ ኩለን መልሲ ግን ዝተጸንዐን ዝተመሳሰለን ኮነ። ንሕና ናይ ክርስቶስ ኢና እዩ ዝብል ነይሩ እቲ መልሲ። መኮንን ድማ ብቁጣዓ ንሰለስቲአን እንዳኣካታተለን ኣቕተለን። ቅድስቲ ኣደ ሶፍያ ድማ ብንምዓት እንዳተሓጽበት ንደቃ በብተራ ቀበረት። ስለ ሃይማኖታ ክትብል ክብራን ሃገራን ሃብታን መንግስታን ሃበት። ካብ ኩሉ ንላዕሊ ግን ንደቃ ሃበት። ድሕሪኡ ግን ኣብ መጨረሽታ ናብ ናይ ደቃ መቃብር ከይዳ ብንምዓት ለመነት። ንደቀይ ክርኢ ናፊቐ ኣለኹ እሞ ኦ ጎይታይ ውሰደኒ በለት። ድሕሪ ደቃይቕ ድማ ኣብታ ዝነበረታ ቦታ ዓረፈት። ናይቲ ኣከባቢ ሰባት መፅኦም ድማ ምስ ደቃ ቀበርዋ። ኣሜን። መድኃኒ ዓለም ካብ ዓብይ ኣባ ስምዖንን ካብ ቅዱሳት ኣንስትን በረኸት ይካፍለና፣ ትዕግስቶም ይሕድረልና። ኣሜን ኣሜን ኣሜን። ነሓሴ ዕለት 3 ዝኽበሩ ዓመታዊ ናይ ቅዱሳን በዓላት ዓብይ ኣባ ስምዖን ዝዓምድ፣ ቅድስቲ ሶፍያ ብሩክቲ ምስ ሰለስቲአን ደቃ። ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ወላዲተ ኣምላኽ፣ ቅዱሳን ኣባ ናድያን ኢያቄም ወሃና፣ ቅዱሳን ሊቃነ ካህናት ኣቡ ዘካርያስን ስምዖንን፣ ኣባ ሊባኖስ ዘመጣዕ፣ ኣቡነ ዜና ማርቆስ፣ ኣቡነ መድኃኒነ እግዚእ ዘደብረ በንኮል፣ ቅዱስ ቄርሎስ ስሊቅ ዓምደ ሃይማኖት። ኣሜን። ጻድቅን ከም ስየ ይልምልሙ፣ ከም ጽሕዲ ሊባኖስ ይዓብዩ። ንሳቶም ከምቲ ኣብ ቤተ እግዚአብሔር ዝተተኽለ ኦም ኣብ ዓጸድ ኣምላኽና ይልምዑ። ኣብ እርግናኦም ይፈርዩ፣ ለምለም ይኾኑን ይልምዑን ይብል መዝሙረ ዳዊት መዝሙር ምዕራፍ 92 ፍቕዲ 12። ኣሜን ኣሜን። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይኹን። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ፈዘበለ ኸድሕኑ ንቅዱሳን ተማሕፀኑ። ኣሜን። በረኸት ናይ ኩሎም ቅዱሳና ምስ ኩላትና ይወዓል። ኣሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓን መላእክት ተኣርመሊ ወይ ካባናባ። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ምህድግ ለነ አበሰነ ወጀጋየነ ከመ ንሕነኒ ንህድግ ለዛ አበሰለነ ኢታብአነ እግዚኦ ውስጥ አላት ነነባልሃንን ኩሉ ኩስ መዚያከ የኢት መንግስት ኃይሎ ስብሐት ለዓለም አማን በሰላም ቅዱስ ገብርኤል መልአክ ኦ እግዚእትየ ማርያም ሰላም ለኪ ድንግል በህልናችሁ ድንግል በስጋቺ እመእግዚአብሔር ጽባኦ ሰላም ለኪ ብሩክት አንቲ ማንስ ወብሩክ ፍረከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ ልዑል እግዚአብሔር ጽባኦ ሰላም ለኪ ብሩክት አንቲ ማንስ ወብሩክ ፍረከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ጽባኦ ሰላም ለኪ ብሩክት አንቲ ማንስ ወብሩክ ፍረከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ ሀበ ፍቅር ወልድኪ ኢየሱስ ክርስቶስ كما يسر لنا هطاوينة ما يتصنع كرانك وسبحان لإግዚአብሔር ولولادته ድንግል ولመስቀሉ ክቡር አሜን አሜን ለይኩን።